ኣብ ዕለታዊ ምንቅስቓሳትና ከም ሰባት መናቱ ኣሓት ምስ ንርኢ ዘይንግረም ኣይኮናን። ካብ ምግራም ሓሊፍና ኣተኲርና ክንጥምት ኢና ንግደድ። ከም ባህሪ ኪኖቲ ዘመሳስለን ምግንዛብ መፍለዪ እንታይ ይመስል ኢልካ ኢኻ ከተተኩር ትግደድ። መቸም ባህርያት መናቱ እዝን እትን ኢልካ ብዙሕ ክግለጽ ዝከኣል እዩ። ከምቲ መሲልካ እንታይ ኣምጻኻ ዝበሃል፣ ፈላሚ ትሕዝቶ መደብና ንኽልተ መናቱ ኣሓት ዝዳህሰሰ ትሕዝቶ እዩ ክህልወና። እዘን መናቱ ኣበርክቶአን ኣብ ትምህርትን ስፖርትን ዝቐንዐ ይኸውን። ንምሉእ ምክትታል ናብቲ መደብ ከሕልፈኩም። ደቂ ሰባት ናብዛ ዓለም ክመጹ እንከለዉ ዝተፈላለየ መልክዕ፣ ባህሪ፣ ጠባይን ሕብርን ሒዞም እዮም ዝፍጠሩ። ዋላ እውን እቲ ካብ ሓንቲ ማህጸን ኣደ ዝተወልደ ይኹን፣ ምምስሳል እንተዘይኮይኑ፣ ነናቱ ባህሪ፣ መልክዕን ሒዙ እዩ ዝዓቢ። ኪኖዚ ኣብ ኣፈጣጥራ ብባህሪ ይኹን ብመልክዕ ዘይፈላለዩ መናቱ ከም ዘለዉ ምግንዛብ ይከኣል። ከም ትዕዝብትና ኣብ ዕለታዊ ንጥፈታትና ርኢናን ሰሚዕናን ክንከውን ንኽእል ኢና። ኣሓት መናቱ ካብቲ ካልእ ዘፍልዮም እንተሎ፣ ሓደ እቲ ርእይ ኣቢልካ ተመሳሳልነቶምን ዘርእይዎ ባህርያትን ኣካይዳን እዩ። መናቱ ብመስርሕ ሕክምናዊ መዳይ ክግለጹ እንከለዉ ክልተ ዓይነት እዮም። ኣይደንቲካልን ፍራተርናልን ይበሃሉ። ኣይደንቲካል ካብ ሓደ ድቂ ማለት ሓደ እንቃቑሖ ዝተፈጥሩ ዘይፈላለዩ ምስሎምን መድሓኒቶምን ሓደ ክኸውን እንከሎ፣ ፍራተርናል ከኣ ከም ካልኦት ኣሓት ኮይኖም ኣብ ሓደ እዋን ዝውለዱ ማናቱ ዝተፈላለየ መድሓኒት ዝወነኑ ከም ኣብነት ክልተ ጾታ ክኾኑ ይኽእሉ። ኪኖዚ ኣብ ማህጸን ወላዲቶም እንከለዉ መስርሕ ምፍራይ ዘለዎም ኮይኖም፣ ምስሊ ዘይብሎም ግን ከኣ ካብ ክልተ እንቋሖ ዝፍጠሩ ማለት እዩ። ዝኸበርኩም ተኸታተልትና፣ እዚ ልዕል ኢሉ ክግለጽ ዝጸንሐ መናቱ ኣብ ዕለታዊ ጉዕዞና ከጋጥሙና ዝኽእሉ ኮይኖም፣ ንሎሚ እውን ካብዚ ኣርእስቲ ከይወጻና፣ ብዛዕባ ክልተ መናቱ ኣሓት ኣበርክቶኦንን ንጥፈታተንን ዝቐንዐ ትሕዝቶ ክኸውን እዩ። ኣድያም መብራህቱ፣ ሚርያም መብራህቱን ይበሃላ። ኣብ 1998 ኣብ ኣስመራ ተወሊደን። ዕድሚኤን ንትምህርቲ ኣብ ዝኣኸለሉ ናይ ቅድመ ትምህርቲ ኣሃዱ ድሕሪ ምባል፣ ኣብ መባእታ ቆሓይቶ ናይ ሓደ ዓመት ተኸታቲለን። ዝሰዓበ ኣብ ቤት ትምህርቲ ፍረሰላም ናይ መባእታን ማእከላይን፣ ናይ ካልኣይ ደረጃ ከኣ ኣብ ቤት ትምህርቲ ሰማእታት ተኸታቲለን። ቀዳማይ ክሳዕ ሳልሳይ ብሓንሳእ ክላስ ኔርና። ካብኡ ንንየው ግን ሓንቲ ብዘይ ሓንቲ ክትመሃር ስለዘይትኽእል ነብሰን ይኽኣላ ተባሂልና በበይና ክላስ ካብ ራብዓይ ኣትሒዝና ክሳዕ 11ስ በበይና ክላስ ተማሂርና። ምሽ ምስቲ ንኣሽቱ ምዃንና እንዲ ዋላ እንታይ ኣነ ፍጹም ኣይቅበሎ ነይረ፣ ብፍላይ ኣነ እንድዒ ኣነስ ብፍጹም ኣይቅበሎን ነይረ። ሽዑ ግን ምሽ እናተለማመድካዮ እናተለማመድካዮ ትኸይድ። ሕጂ ኣነ ዕረፍቲ ክወጽእ ከለኹ ወይ መምህር ኣብ ዘይብለይ እንድሕር ደገ ክወጽእ ከለኹሲ ግድን ክላስ ኣብ መምህር ተዘየሉስ ክልቴናስ ብሓንሳእ ኣለና። ሕጂ ምሽ ዋላ ተፈላለና ክላስሲ እተን ክላስናስ ጥቓ ጥቓ እየን ዝበጽሓና ነይረን። እንተ ብኣምላኽ ድየን እንተ ብገለስ እንድዒ ግን ጥቓ ጥቓ ምሽ ኣሎ ብኤኒ ሚንስ ንራኸብ ነርና ኢና። ኣብ 11ስ ግን ሕሉፍ ሓሊፎምስ እዚኣ ሽፍት በይና ኮይና፣ ካልእ ሽፍት ኣነ ካልእ ሽፍት። ሽዑ እንድዒ ኣነ ምሻሎ ኣይቆጻጸሮን እየ ነብሰይ፣ ገሪሙኒ። ሽዑ በቃ ሰለስተ ሰሙን ድዩ ገለ በይነይ፣ በዓል ኣባ ኣይንሰምዓክን ኢና ኣይንሕግዘክን ኢና ወሸለ በይንኽን ኮይንክን ገለ ኢሎምና። በይነይ ናብ ዳይሬክተር እናተመለስኩ በጃኹም ሓግዙኒ መምህር ንዓ ሓግዘኒ ገለ እናበልኩ ሽዑ መወዳእትኡ ግን ምሽ ብሓንሳእ ሽፍት ኮይና። ሽዑ ምሽ እቲ ዝለመድካዮሲ ኣሎ። እቲ ኣንጻር ሽፍት ኣይለመድናዮን። እቲ ብሓንሳእ ሽፍት ግን ኣትሊስት ብሓንሳእ ክላስ እሞ ደሓነይ፣ እቲ ብሓንሳእ ሽፍት ግንሲ ብምህላውስ ንስኻ እውን ንሕና እውንሲ ነዕርፈሉ ዓይነት ምሻሎ ደስ ዝብለና። ተመሳሰልቲ መናቱ ኣብ ኩሉ ነገራቶም ሓደ እዮም። መልክዖም፣ ኣተሓሳስብኦም፣ ኮታ ኩሉ መስርሕ ህይወቶም ተመሳሳልነት ባህሪ እትርእየሎም እዮም። ኣድያምን ሚርያምን እውን ካብዚ ዝተባህለ ዘይፍለ ጠባይ ዝወነና ኮይነን፣ ኣብ ትምህርቲ፣ መዓልታዊ ህይወተን ብሓደ፣ ኮታ ሓፈሻዊ ንጥፈታተን ስሙር እዩ። ፍቕረን ከኣ ብዓቢኡ መግለጺኤን እዩ። ኣብ መጀመርታ፣ ኣብ 94 መጀመርታ ቦኽሪ ውላዳ ማናቱ ወዳት እያ ቦኪራ። እዞም ማናቱ ወዳት ጽቡቕ ተወሊዶም፣ ጽቡቕ ዓብዮም፣ ኣብ 6 ዓመት ምስ በጽሑ ግን እቲ ሓደ ሓዉ ብሕማም፣ ክልቲኦም ሓሙ ማለት እዮም። ኣብ ሻብዓይ ወርሒ ምስ በጽሐ ከዓኒ ኣቤል ይመውት፣ ይኤል ግን ይዓቢ ማለት እዩ። ድሕሪኡ ብምኽሪ ናይ ሕክምና፣ ተኽእሎ ናይ ማንታ ምውላድ ኣባና ዝያዳ ክህሉ ከም ዝኽእል፣ ኣደኻ ክትህሰ ከም ዘይብላ ሓኻይም ዶክተር ሃፍተ ምስ ሓበረና ከዓኒ ክንጸንሕ ክኢልና ማለት እዩ። ድሕሪ 4 ዓመት ከኣ እዘን ሕጂ ምሳኹም ዝጸንሓ ማናቱ ኣዋልድ ደጊማ ማለት እዩ። እቶም ቀዳሞት ብመጥባሕቲ ክውለዱ ከለዉ፣ እዚኣ ግን ብንቡር እየን ተወሊደን ክልቲኤን። እታ መርያም ዝረኣኻያ ቁሩብ ናይ 10 ደቂቕ፣ 5 ደቂቕ ትቕድማ፣ እቲኣ ሓንቲ ከኣ ኣድያም ከኣ ብድሕሪኣ ተወሊዳ። በዚ እቲኣ ሓንቲ ዓባይ፣ እታ ሓንቲ ንእሽተይ ኢልና ንጽውዐን ብዘይካ ስማተን። ኣብቲ ናትና ምናልባት ክህልዎ ክእል እዩ ናይ ዘርኢ፣ ኣቦሓጎይ ማንታ ኣለዎ፣ ሓወቦታተይ፣ ደቂ ሓወቦታተይ ምስዚኣተን ዝመጸ ከማን ናይ ማንታ ክስታይ ኣለና ማለት እዩ። እዚ ብወገን ናይ ሄለን ከኣኒ ናይ ሓትነኣ ሓደ ናይ ማንታ ተርእዮ ተራእዩ ኣብቲ ናትና ማለት እዩ። እዘን ክልተ ኣሓት ድሕሪ ናይ ካልኣይ ደረጃ ትምህርቲ ምዝዛም ናብ ሳዋ'የን ምስ መበል 29 ዙርያ ኣምሪሐን። ኣብ ሳዋ ተመሃሮ ብዝነበራሉ ኣብ ሓድሕደን ክተሓጋገዛን ክደጋገፋን ብሓደ ከጽንዓ ንኹሉ ተቐቢለን ክምክትኦ ክኢለን እየን። ናይ ሳዋ ምኽያድ ህርፋንና እንድዒ ማስ ላዕሊ እዩ ብጣዕሚ። ሕጂ ክልተ ብምዃንና ድዩ ዋላ እንታይ ኣይፈልጥን፣ ግን ብጣዕሚ ኢና ክንከይድ ንደሊ። ምሻሎ እቲ ህይወት ክንፍትኖ፣ ሰብ ክንርኢ፣ ኣብኡ ብዙሕ ተመክሮ እዩ ዘሎ። ሕጂ ምስ ከድና ምሻሎ ወላ ሓንቲ ኣይተሰማዓናን። ክልቴና ስለ ዝነበርና ሲ ከምዚ ፋሚሊ ምሉእ ምስ ብሓንሳእ ዘለኻ ከምኡ ኮይኑ ይስምዓካ። ናይ ማንታ ድሌት ካብ ዝገርመካ ኣደነው ብምንታይ እዩ ከምዚ ሰብ የዛርበካ ድዩ ዋላ ገለ ዲኻ ትብሎ ዋይ ብዘየገድስ ድሕሪ መርዓና ከመይ ኢኻ ግልምታት ጓል ዲኻ ትፈቱ ወዲ ገለ ዝበሃል ነይሩ። እንጂ በቲ ደድሌትካ ትዛረብ፣ ጓል ዝፈቱ ጓል ብል፣ ወዲ ዝፈቱ ወዲ ብል። ኣነ ኸዓ ኣነ ክወልድ ተኾይነስ ሓደ ደይኮነስ ክልተ ወዳት እየ ድወልድ ኢለ ምስ ተዛረብኩ፣ ክልቲኦም ኣወዳት ምስ መጹ ንባዕለይ ንዓይ ገሪሙኒ፣ ዋዕ እንታይ ኮይነ ደኣ ከምዚ ኢለ፣ እቲ ሰብ ገሪምዎ። ስለዚ ምሒር ድልየት ካብ መጀመርታ ከም ዝነበረኒ ክገልጸልካ እደሊ። ህርፋን ነይርኒ፣ ምስ ረኣኽዎም ብጣዕሚ እየ ፈትየዮም። ህርፋንማ ናይ ግድን እዩ፣ ኣደሲ ብሓቂ ህርፋንሲ ነይርኒ እወ። ድሕሪ ናይ ታዕሊምን ትምህርትን ምክትታል፣ ዘሕልፈን ነጥቢ ብምርካብ ናብ ትካላት ላዕለዋይ ትምህርቲ እየን ተጸንቢረን። ኣብቲ ግዜ እቲ ዝመረጽኦ ዓውዲ እንታይ እዩ ነይሩ? ክልቲኤንከ ኣብ ሓደ ዓውዲ ዶ ኣትየን ዋላስ ተፈላልየን? መልሲ ካብ ቃላተን። ብሓንሳእ ኣጽኒዕና፣ ግን ኣነ ቁሩብተይ ትሕት ዝብል ነጥቢ ኣምጺኤ። ሽዑ ንሳ ግን 2.8 ስለ ዘምጸአትሲ ናብቲ ዝለዓለ ናይ ሄልዝ ዓይነት ዲፓርትመንት ኣቱሲ ምሉእ ዕድል ነይርዋ። ሽዑ ፋርማሲ ከይትመርጽሲ ከምዚ ብዙሕ ሰብ ክመርጻ እየ ስለ ዝበለስ ተሓሊፋትካ ሓሊፋትካ እያ እታ ምርጫ። ሕጂ እቲ ግዜ እቲስ ብጣዕሚ ከቢድ ነይሩ በበይንና ክንመርጽ። ዋላ ኣነስ ከመይ ኢለ መሪጸ እንድዒ። ሽዑ ከምዚ ብሓንሳእ ነይርና ሊስታ ክንርኢ ከይድናሲ ሽዑ ሰብ መጺኡስ ወይ ብሓንሳእ በጺሕክን ዲፓርትመንት ኢልና። ዋእ እንታይ ሽዑ ኣነስ ዋእ ገለ ሰንቢድና። ኣነ ብሓንሳእ ሰለኒ ሕጉስ ኢለ በቃ ሻሎ ኣይተጸበኽዎን። ብጣዕሚ ሕጉስ ኢለስ እዚኣ ኸዓ ሕር ኢላ ኣላ። ሽዑ ኪድ ተበለስ ኣድያም መብራህቱ ጽንሕ ኢላ ናተይ ካብ መርያም መብራህቱ ታሕቲ። ኣነ በቃ ሕጉስ ፍንጭሕ ግን ከሪኣ ኣይደለኹን። ሕማቕ ስለ ዘላ ከጸናንዓ እዩ ዘለኒ። ደሓን ብሓንሳእ እንዲና ምሳይ ከኣ ትኾኒ ገለ ኢለ ኣነ የጸናንዐያ። እሳ ግን ከመይ ገይረ ካብ ሄልስ ናብ ካልእ እሞ ኸዓ ኣግሮኖምስ መበል ሻብዐይቲ ምርጫ ዳ ሻምነይቲ ምርጫ ድሕሪት እያ ነይራ፣ ብጣዕሚ ድሕሪት። ሕጂ ምሽ ኣምላኽ ግን ስለ ዘይፈለየና ካብ ንውለድ ክሳዕ ሕጂ ኣይትፈላለያ ስለ ዝበለና ዋላ ሻምናይ ትኹን ዋላ ዓስራይ ትኹን እታ ምርጫ ሰእትይዋ ምሳይ ገይርዋ። ሓንትን ጽፍፍትን ዓባይ ከኣ እኽልቲ መልሲ ከኣ ነይራ። ሚርያም ኣላ። ኣነስ ምሳይ እየ ድኸይድ ዘለኹ። ማለት ኣትሊስት ኣነ ማይ ነፍሒ ንሳ ሓመመላ ተትኸይድ መሊሳ ከም ገለ መሊስ ከም ሓመምኩ። ግን ኣትሊስት ምርያም ስለ ዘላስ እኽልቲ መልሲ ነይራትኒ፣ ንዓይስ እኽልቲ መቐበሊት ነይራትኒ። ኣድያምን ሚርያምን ወትሩ ጉዕዘአን ብሓደ እዩ። ሳልሳይ ሰብ ከይሓወሳ ኣብ ሓድሕደን ይማኸራ፣ ይተኣራረማ፣ ሓሳብ ንሓሳብ ይፍልፍላ። ክገብርኦ ዘለወን ኣቐዲመን ከተግብርኦ ይቃለሳ። ክፈላለያ ኮነ ብሕትውና እውን ከርእያ ይመርጻን እየን። እዘን ተምሃሮ ኣብ ኮሌጅ ሕርሻ ሓመልማሎ ድሕሪ ምጽንባረን ኣብ ዓውዲ ኣግሮኖሚ ማለት ንዘራእትን ንስለ ብቑልን ኣከባብን መጽናዕቲ ዘካይድ ትምህርቲ እየን ኣጽኒዐን። ትምህርቲ ብጣዕሚ ጥዑም ነይሩ። ከምዚ ኣነ ይርድኣኒ ነይሩ፣ እቲ ዘይተረድኣኒ ኣነ ዝጎድለኒ ድማ ንዓ ይርድኣ ነይሩ። እዚ ጎድለኒ ትብሎስ ኣይነበረን። ብዓብዩ ድማ ፋሚሊስ ነይሮም። ዋላ ኢቭን ኣብታ ወርሒ ክልተ ወርሒ ትመጸላ ርእሲ ምድዋል ነይሩ። መደቀሲና ድማ ኣብ ሓንቲ ሓንሳብ በበይኑ በጺሕና። ከምዚ ኖርማል እንዲኻ ትቀየር፣ ከምዚ ፎርማሊ ግን ምሻሎ ከድካ ከምዝን ከምዝን ትብሎም። ከምኡ ኢና ቀየርና ገዛ። ኩሉስ ብሓንሳብ ኢና ነርና። ገዛ ከይተረፈ። መደቀሲ ላዕልን ታሕትን ኩሉ። ኣብ ሓደ ስድራ ቤት መናቱ ከተዕቢ ዘሎ ቃልሲ ክብድ ክብል ግድን እዩ። እቲ ምንታይ ንኽልተ ጠባይን ባህርን ብሓደ ተጻዊርካ ክትጓዓዝ ከተዕቢ ዘሎ ክርተት ኣብ ቁጠባ ብዘይ ኣፈላላይ ምምእዛን ብሓደ ዓይኒ ርኢኻ ድሌታት ደቅኻ ምምላእ እዝን ካልእን ዘሎ ረቋሒታት ተዓዚብካ እምበኣር ጾር ወላዲ ኣብ ልዕሊ ደቆም ቀሊል ከም ዘይኮነ ትግንዘብ። ክዓብያ ከለዋ ኣዝየን እየን ዘሸግራና ነይረን። ሕሉፍ ሓሊፍና ፍሉይ ምልክት፣ ምኽንያቱ ንሓንቲ ከተጥቡ ደቂሰን ጸኒሐን በየናይ እያ ደቂሳ ምጽእ ኢላ ከተጥቡ እንድሕር ኮይና ተጠንቀቒ። ነቲኣ ሓንቲ ጥቢኻያ ስለ ደይዛረብ ህጻን ስለ ዝኾነ እታ ሓንቲ ከይጠበበት ሙሉእ መዓልቲ ተውዒላ ሳዕቤን ኣለዎ። ሶ ንኸምዚ ክንከላኸል ኢልና ንሕና ምልክት ኣብ ኢደን ንገብረለን ኔርና፣ ጽሑፍ ጌርና ንገብረለን። ከም ገለ እታ ምልክት እንድሕር ተበቲኻ ግን ዋላ ንክልቲኤን ብሓንሳእ ክልቲኤን ጡባ ጌራ ተጥብበሉ ግዜ ነይሩ። እቲ መጀመርታ እዚ ክብድ በለ ነቲ ስድራ ነይሩና ማለት እዩ። እዘን ክልተ ኣሓት ሓደ ካብቲ ዘለልየን ረቋሒታት እንተሎ፣ መናቱ ኮይነን ኣብ ኩሉ ጉዕዞአን ብሓደ ምዃኑ ጥራይ ዘይኮነ፣ ኣብ ዓውዲ ስፖርት ኩዕሶ ሰኪዔት እውን ንጡፋት ተሳተፍቲ ምዃነን እዩ። ነዚ ዓውዲ ስፖርት ካብ ንእስነተን ዝጀመርኦ ምዃነን ከኣ ንድሕሪት ተመሊሰን የዘንትዋ። ቀዳማይ ናብዚ ዓውዲ እዚ ክንኣቱ ከለና ብጣዕሚ ኢና ንኣሽቱ ነርና፣ ደቂ 10 ዓመት ኢና ነርና። ከምሻ ክንውስን ክንፈቱ ክንጸልእሲ ብዙሕ ኣይኮናን፣ ንኣሽቱ ኢና ነርና። ግን ስድራና ምሻሎ እሶም ድዮም ዝፈልጡ ልዕሌኻ ዓይናይ ጽቡቕ ዓይናይ ሕማቕ ንዓኻ። ቀንዲ ዝዝክር ኣነ ማማሲ ኣሎ ባስኬት እሞ ንዕነ ተጻወታ ኣብዚኣ ቦታ እዚኣ ኣላ ትብለና። ንሕና ከኣ ምሻሎ ኣይተገደስናን። ሽዑ ግን ኣእትያትና፣ ንሕና ንዝክሮ ኣእትያትና ኣብኡ ትሬን ንገብር ምስ ንጉሰ፣ ኮች ንጉሰ። እሱ ከዓኒ ኣብኣ ምሽ እቲ መሃሮስ ቆልዓ ይብል ንእሽተይ ኣይብል ንኹልኻ ብማዕረ ዓይነት ዓይኒ ርእዩ ብማዕረ ዓይነት ተመክሮ እዩ ዝምህረካ። ሽዑ እኳ ሓቂ ሓይሽ ካብ ኣብ ደገ ምውዓል ካብ ክላስ ምስ መጻ ካብ ትምህርቲ እዚኣ ሃዋኪን ኮይና ዘላ ሕጂ ሜክሲኮ እዩ ዝበሃል ነይሩ። በቃ ኣብኡ ምስ ወሰድኩወን ኣነ ንባዕለይ ምስአን ውዕል ነይረ ከርእየን ኢለ ምስ ከድኩ እሰን ካብኣ ምስ ኣትሓዝናየን ኦረዲ ካባና ንላዕሊ ካብ ስድራ ቤት ንላዕሊ ድሕዝ ከኣ ኣብዚ ደረጃ እዚ ዘብጽሐን ንጉሰ ከምዚ ዝበልኦ ቆልዓ ይብል ደረጃ እዚ ልዕሌና ኮይኑ ኣልይወን። ንሕና ኸኣ ካብ ኩሉ ነገር ክእለ ወላድካ ኣብ ከምኡ ነገር እንድሕር ቁሩብ ጫፍ ኣለካ ስፖርትስ ንኹሉ እዩ፣ ንኹሉ ነገር እዩ ድሕግዝ። ናብ መንበሪ ቤት እዘን መንእሰያት ኣብ ዘምራሕናሉ፣ ዝተፈላለየ መዳልያታት ኣብ ነፍሲ ወከፍ ክፍሊ ተንጠልጢሉ ክንዕዘብ ክኢልና። ፍትወትን ስምዒትን ናይዚ ዝነጥፋሉ ዘለዋ ዓውዲ ስፖርት፣ ድሌትን ክውንነትን ተደሪዕዎ፣ ኣብ ዝተፈላለየ ኣጋጣሚ ዓወታት ክጓናጸፋ በቒዐን እየን። ንሓፈሻዊ ውጽኢት ኣመልኪተን ከብርሃ እንከለዋ፣ ሳንታ ኣና፣ ሳንታ ኣና ታሽዓይ፣ 10ይ፣ 11 ተጻዊትና። ኣብ ሰለስቲኡ ዓመት ድማ ማዳልያና ሓፊስና። ኣብተን ክልተ ኢቨን ዋንጫና ዝሓፈስናሉስ ነይሩ እዩ፣ ዋንጫና ዝወሰድናሉ። ኣብ 11th ድማ ከምዚ ካልኦት ኢና ወፂና፣ ግን ኣነ ምርያም ብሉፃት ተፃወቲ ስለ ዝተባሃልና ንበይንና ወርቂ ማዳልያ ተዋሂብና። እታ ብሩር ደይኮንስ እታ ወርቂ ተዋሂብና። ኣብ ሳዋ ንብርጌድ ወኪልና ተፃዊትና፣ ንክፍለ ሰራዊት ወኪልና ተፃዊትና። ንብርጌድ ሰለስተ ግዜ ገለ ኣቢልና ተፃዊትና፣ ናይ ብርጌድ ጥራሕ። ናይ ክፍለ ሰራዊት ሓንቲ ተፃዊትና። ኣብ ናይ ብርጌድ ናይ ኩሉ ወሲድና። ንሕና ኣብ ኩሉ ኢና ወሲድና። ዝወፀና ቀዳማይን ካልኣይን ንወስድ ነርና። ሳልሳይ ከማን ኣይጠዓምናያን። ቀዳማይ ካልኣይ ኣብ ናይ ብርጌድ ክልተ ግዜ ካልኦት ወፂና፣ ሓንቲ ግዜ ቀዳሞት ወፂና። ናይ ክፍለ ሰራዊት ቀዳሞት ወፂና። እዚ ኩሉ ብሩር ማዳልያ ዋንጫ ናይ ወሰና ንኸይድ ኣለና። ወይ ከዓ ከምዚ ማልያ ከዓ ትወስደሉ እውን ኣሎ። ኣብ ሓመልማሎ እውን ከምኡ። ኣብ ሓመልማሎ ኣብታ ካልኣይቲ ዓመት ናይ ፀወታ ዕድል ኣይነበረትን። ኣብታ ፍሬሽ ዝኣተናላ ግን ክሳብ ኢንተር ኮሌጅ ስለ ዝነበረ ኣብኡ ካልኦት ወፂና ድማ ብሩር ማዳልያ ተዋሂብና፣ ማልያ እውን ምስኡ ተዋሂብና ማለት እዩ። ድሕሪኡ ምስ ተስፋ ትበሃል ጋንታ ናይ ሙሌ ኮች ዘሰልጥነን ምስአን ተፃዊትና ኣቲና ማለት እዩ። ምስአን ተፃዊትና ቀዳሞት ወፂና፣ ዋንጫ ወሲድና ማለት እዩ። ድሕሪኡ ኸ ናይ ሃገራት ጋንታ ምምራፅ ኣሎ። ከምዚ ፉል ኮርት ትብል ጌም ኣሎ፣ 3 ኦን 3 ዝብል ጌም ከ ኣሎ። ብዙሕ ዓይነት ፀወታ እዩ ዘሎ። ሕጂ እታ 3 ኦን 3 ጌም ናይ ሃገራት ጋንታ ምምራፅ ኣሎ እሞ ኢሉ ሙሌ ጋንታ ኣትወና ማለት እዩ ኮች። ሕጂ ንሕና ኸ ኣቲና ተፃዊትና፣ እሳ እውን ዋንጫ ወሲድና እያ። ብጠቕላላ ኣብዚ ኩሉ ዝሓፈስኒ ዓወት ማለት እዩ፣ ናይ ማዳልያ ጥራሕ 32 ኣለና። 16 ናተይ፣ 16 ናታ። ኩሉ ኸ ብሓንሳብ ኢና ንወስድ፣ ሓንቲ በይና ኣይትወስድን እያ ኣብ ክልቴና። ንተመሳሰልቲ መናቱ ሓደ ክኾኑ ዝገብሮም ተፈጥሮኣዊ ተውህቦ እኳ እንተኾነ፣ ኣብ ጉዕዞ ህይወቶም ሓደ ክኾኑ ዝድርኽ ግን ኩነታት እዩ። እዚ ማለት ኣብ ዕድላቶም፣ ተውህቦኦም፣ እዋናዊ ኩነታትን ዝፈላለ ክህሉ ስለ ዝኽእል እዩ። ኣብዚ መዳይ ወለዲ ዘን መንእሰያት ከምቲ ተመሳሳልነተን ኣብ ምምእዛንን ስሩዕነት ኣካይዳ ሓደ ኣብ ምግባርን ቀሊል ዘይኮነ ወፍሪ እዮም ዘካይዱ። ከም ባህሪ፣ ሓደ እዋን፣ ኣብዚኣ ከምዚ ናይ ተውሳስ ምልክት ወፂኣታ ንኣድያም ጀንሻን ገይረላ። ኣብኡ እቲኣ ርእይ ምስ ኣብለታ፣ "ባባ ንዓይ ኣብዚኣ ግበረላ" ኢላታ። "ኖ፣ ኖ፣ እሳ እኮ ተውሳስ ስለ ዘለዋ እዩ" ኢለያ። ሕጂ እቲአን መማህራን ናብኡ ምስ ከዳ፣ "ዋይ ተመስገን፣ ክንደይ ልቡምሎምስ ፍልልይ ገይሮምልና" ኢለን እተን ሶራ ተሓጒሰን፣ ኦርሰሊኒ ተሓጒሰን፣ ጽባሒቱ ኣይከይድን፣ ክሳደይ ንኻራ ትብለኒ። "ዋ፣ ኣንቲ ንዓኺ ተውሳስ የብልክን፣ ባባ ኣይትረኣየካን እያ እምበር ተውሳስ ኣላትኒ እኮ ኣብዚ" ኢላትኒ። ሕሉፍ ሓሊፋ ሽዑ። ጀንሻን እንታይ ከይገብራ ኢለ ልኽያ ኣቢለያ። ምስ ከድኩ፣ ከምፀን ክኸይድ ከለኹ ኣብ ትምህርቲ፣ እታ ሶራ ምሳይ ተሳይ፣ "እሞ እንተኾንካ?" ኢላትኒ። "እንተኾንኪ?" ኢለያ። "እሞ ከመይ ጌርካ ትማሊ ከምዚ ጌርካ መፍለይ ጌርካልናስ፣ ሕጂ ኸዓ ነታ ሓንቲ?" ምስ ነገርክዋ ግን ገሪምዋ። ስለዚ እቲ ድሌተን፣ እቲ ተዓባቢአን ኣብ ምፍላየን ቁሩብ ክብድ ስለ ዝብል፣ ኣዝዩ ደስ ዝብል እዩ ናይ ማንታ ነገር እንደ። ተመሳሰልቲ መናቱ ኣብ መዓልታዊ ጉዕዞኦም ዘጋጥሞም ብዙሕ ነገራት ክህሉ ግድን እዩ። እቲ ኣብ ሰባት ዝፈጥርዎ ምድንጋራት ኣብ ነብሶም እውን ጽልዋ ዝፈጥረሎም እዩ። ኣድያምን ሚርያምን ኪኖቲ ከም መናቱ ዘለልየን ኣብ ዓውዲ ኩዕሶ ሰኪዐት እውን ብሓባር ዝነጥፋሉ ዓውዲ እዩ። ስምዒት ኣብዚ ዓውዲ ዘለወን ከኣ ልዑል ምዃኑ ኢና ክንግንዘብ ክኢልና። ኮች ማና ዝበሃል ካብ ደገ ኣሜሪካ መፂኡ ምሂርና፣ ኣሰልጢንና ማለት እዩ። ብዙሕ ትምህርቲ ካብ ወሲድና፣ ብጣዕሚ ብዙሕ። ዋላ ንሕና ክንዲ ዓመት ተማሂርና ክንዲ ተመክሮ ዋላ ተሃለውና ሲ፣ ንሱ ዝምሃርና ከዓ መመይስ ምሻሎ ተወሳኺ ኮይኑ። ሕጂ ከዓ ፕሮፌሰር ሊ ዝበሃል ናይ ቻይና መምህር ፕሮፌሰር መፂና ኣሎ። ምስ ኣስተርጓሚኡ ሊዩ፣ ሚስተር ሊዩ ገለ እሶም ማለት እዩ። ሕጂ ከዓ እሶም መሰልጥንና ኣለዉ። ዋላ ስቲል እውን እቲ ትምህርቶም ሲ ምሽ ኣሎ ከምዚ ጠቓሚ፣ ከምዚ ክትወስዶ ዘለካ ኣብ ፀወታ። ሕጂ ናይ ደገ ፀወታ ማን ቱ ማን ዝበሃል እዩ፣ ሓደ ንሓደ ከምኡ ይፀወትኦም። ናይዚ ዓድና ከምኡ ኣይኮነን። ከም ዞናል እዩ፣ ኣብታ ዘለኻያ ኣብኣ ጠጠው ኢልካ ትፅበዮም፣ ምስ መፁኻ ተጥቅዖም ማለት እዩ። ከምኡ እዩ። እንታይ እሞ ማራ ይንፋዕ። ሓንቲ ከምዚ ትነቕፈለን ጌጋ ገለስ የብለን። ግዜ የኽብራ፣ ኣብ ሰዓተን ዝመፃ ኣየብኩራን እየን። ብኬዝ ተዘይኮይኑ ስቕ ኢልካ ምብኳር የለን። ግዜን ኣኽቢረን ዝመፃ። ናይዚ ኩሉ ኩሉ ሲ በቃ ብጣዕሚ እዩ ዝንእድወን። ኣብ ዝኾነ ኣብ ነፍሲ ወከፍ ዘለዋ ጋንታታት ሲ ከም ኣብነት እንዳገበሩ እዮም ዝጠቕስወን ንዐን። ናይ ኣዱን ሜሮን እኳ እቲ ብቕዓተን ብጣዕሚ ከምዚ ተዓጻጻፊ። ንሱ ድማ እንታይ ኣብዚ ኣብ ዝነበራሉ ብቕዓተን ጽቡቕ እዩ ነይሩ። ካብዚ ናብ ሳዋ ኣብ ዝወረዳሉ ድማ ካብኡ ንላዕሊ ኣብ ሳዋ ጎብለል ኮይነን ናብዚ መጽየን። ካብዚ ድማ ኣብዚ ናይ ኣብያተ ኮሌጃት ጸወታታት ኣብ ዝነበረሉ ድማ ብጣዕሚ እየን ጽቡቕ ሰጒመን ማለት እዩ። ካብኡ ምስ መጻ ግን ቁሩብ ናይ ዕረፍቲ ነገር ነይርወን እዩ። ቁሩብ እቲ ብቕዓተን ኣይተመለሰን ነይሩ። ሕጂ ግን ከምዚ ትዕዘበን ዘለኻ ዳርጋ እሰን እየን ዘለዋና ብሉጻት ተጻወትትና ማለት እዩ። እዘን መንእሰያት ናይ ኮሌጅ ትምህርተን ድሕሪ ምዝዛመን ዘዕግብ ነጥቢ ብምርካብ እየን ንመመረቕታ በቒዐን። ዝተፈላለየ ስልጠናታት ዝቐሰማሉ ኩዕሶ ሰኪዔት እውን ማዕረ ናይ ትምህርተን ኣላፊነን እየን ዓወታት ክግዘማሉ ክኢለን። ኪኖቲ ናይ ውልቀን ዓወት ኣብ ዝተፈላለያ ጋንታታት ተሓቒፈን ዘካየድኦ ውድድራት እውን ንኣሃዱአንን ቤት ትምህርተንን ወኪለን ከስምያ በቒዐን እየን። ኣብዚኣ ናይ ኣዱን ሜሮን እቲ ዝዓበየ ኣበርክቶ ብፍላይ ኣብዚ ጋንታ ናተይ ሕጂ እተን ኣዱን ሜሮን እየን ዘለዋ ዝዓበያ። ምሰን ድማ እዛ ቻሩ ወይ ድማ ሚለን ማለት እየን። ሰለስቲአን እየን ዓበይቲ ተመክሮ ዘለወን እምበር እተን ካልኦት ንኣሽቱ እየን ዘለዋና ማለት እዩ። ሕጂ ነተን ዘለዋ ንኣሽቱ ተጻወቲ ንሰን ማነጅ ኣብ ምግባር፣ ሞራል ኣብ ምሃብ፣ ምሽ ኩሉ ኣብ ምትሕውዋስ ዘርእያዎ ዘለዋ ነገር ብጣዕሚ እዩ ንዓና ሓጋዚ ማለት እዩ። ናይ ብሓቂ ፍሉይ ነገር እዩ ኣይኮነን ብትምህርተን ዋላ ኣብ ኩዕሶ ከይተረፈ ኢና ንኸደን ነርና ኣብ ኮሌጃት። ግን ከዓ ልዕሊ ዝኾነ ከዓ ኣደ ትበሃል ዝያዳ ኣብ ትምህርተን ማዕርየን ሳንታ ኣና እንዳኸድና ኣብቲ ዝነበራሉ ካብ ቀዳማይ ኣትሒዝካ ስጋብ ዝውዳኣሉ ምሳና ኣብ ኢድና ስጋብ ዝነበራሉ ማዕርየን ኢና ንጎይ። ኣነ ትሕቲ ሰብ እናደምፀናሉ ብሰንኪ ባስኬት ኣይዝክርኒ ኣየጋጠመናን ድማ። ዝያዳ ከማንሲ ዝበዝሐ ባስኬት ንፃወት ነርና ኣብኡ ዝበለፀ ነጥብና ከዓ ናትና ኣብኡ ነይሩ። ብፍላይ ከዓ ናተይ ማለት እዩ። ንምንታይ ኣይፈልጥን እየ ግን ዝበዝሐ ሲ ኣብኡ እዩ ነጥቢ ፅቡቕ ሃሪመ ኣነ። ብዙሕ ባስኬት ካብታ እግር ገዛና ስለ ዝነበረት ከዓኒ ዝበዝሐ ባስኬት ከዓ ኣብኡ ኢና ንውዕል ነርና። ከምቲ ዝዘራእኻዮ ኢኻ ትዓጽድ ዝበሃል ከኣ ብስነ ምግባረን ምእዙዛት ኮይነን ክዓብያን ኣብ ትምህርትን ስፖርትን ዓወታት ክሓፍሳን ብምኽኣለን ፍሪኦም ክሪኡን ክሓፍሱን ክኢሎም እዮም። ደኾርዓ ቆልዑት እየን። ብፍላይ እቲ ዝገብርኦ ዲሲፕሊን ኣካይዳ ከምዚ ክትገልጾ ጸናሕካ ኣብ ናይ ገዛ ስራሕ ኣነ ከይደክም ተቐቢልካ ንኣቦአን መጺወን ጽቡቕ ጌርካ ምቕባል፣ ጋሻ መጺኡ ገለ መጺኡ ኣዝየን ዘሐጉስ ኣተዓባብያ እየን ዓብየን። እቲ ትምህርተን ከምቲ ብሉጻት ቆልዑት ኮይነን ዝለዓለ ናይ ትምህርቲ ክስታይ ሃልይወን ከም ዝምባለ ዋላ እንተዘይኮና ነቲ ዘሎ ንዓኣተን ኣብዚ ደረጃ ዘብጺሕወን ዘሎ ፊልድ ግን ሙሉእ ገይረን ተኸታቲለን ትምህርተን ዝኸዳ እየን። ከምዚ ደረጃ እዚ ክበጽሓ ዝኸኣላ ከምዚ ዝበልካዮ ናይ ወላዲ ተራ ቀሊል ዘይኮነ ተራ ኣይኮነን፣ ዝዓበየ ተራ። ወለዲኦም ንውላዶም ከምዚ ገይሮም ሓብሒቦም ደምጾም ከምዚ ክትብሎ ዝጸንሐት፣ ብፍላይ ኣደ ንውላዳ ጽቡቕ ገይራ እንተ ደኣ ክትከታተሎ ክኢላ ጠገለ ዘይብሉ ለውጢ ኣብ ውላዳ ትርኢ ማለት እዩ። እዋእ፣ እዚ እኳ ግድን እየን ምድንጋራት ክፈጥራልካ ማለት እዩ። ከም ኣሰልጣኒ ኣነ ኮይነ ክርእየን ከለኹ ሓደ ናይ ክልቲኤን ተውህቦ ዳርጋ በበይኑ እዩ። ኣድያም ኣብ ኦፌንስ ንፍዕቲ ክትከውን ከላ፣ ኦፌንስ ሕጂ ኣብ ምጥቃዕ ንፍዕቲ እያ። ምርያም ድማ ኣብ ዲፈንስ፣ ኣብ ምክልኻል ንፍዕቲ እያ ማለት እዩ። ሕጂ ንክልቲኤን ኣብ ሓደ እዋን ክተጻወተን ከለኻ ብጣዕሚ ምግርጫው ዝፈጥረልካ። ነታ ሓንቲ ኣብ ምክልኻል ሓዚ ክትብላ ከለኻ፣ "ኖ፣ ኖ፣ ሙሌ፣ ኣነ ምጥቃዕ እየ፣ ኣርያም ከምዚ እያ" ክትብለካ ከላ፣ ሕጂ ዋላ ንዓኻስ ብጣዕሚ ሽግር ይፈጥረልካ ማለት እዩ። ስኮር ክትገብረልካ እንዳተጸበኻያ ከለኻ፣ ስኮር ገዲፋ ፓስ ትህበልካ፣ ትሓርቀሉ እዋን ገለስ ኣሎ ማለት እዩ። ኣብ ከምዚ ጸወታ ገለ ሕጂ፣ በቃ ንኣብነት ሓደ ግዜ ጸወታ ሙሉእ ኮርት ነይሩ ጸወታ። ሕጂ ማን ቱ ማን ተባሂልና ሓደ ንሓንቲ ነናተን ክሕዛ ማለት እዩ። ሕጂ እተን ኣንጻር ጋንታና ጠፊእወን። ክልተስ ናብ ሓንቲ ኸዳ፣ እታ ሓንቲ በይና ተርፍ፣ ክልተ ናብ ሓንቲ ኸዳ፣ ከምኡ በቃ ኣጋጥም። ፀወትአን ከዓ ሓደ ስለ ዝኾነ መፈላለዪ የብለን። ወለዲ እዘን ስፖርታውያን መንእሰያት ኣብ ምዕባየን ዝተጻወትዎ ተራ ዝምስገን ምዃኑ ደቆም ምስክር እየን። ከምቲ ኣብ ነፍሲ ወከፍ ቤት ወላዲ ክገብሮ ዘለዎ ምኹስኳስ ልዑል እጃም እዮም ኣበርኪቶም። ካብ ብንኣሽቱና ከለና ምሽ እንዳሓብሓቡ ዋላ ኣይደንቲካል ማንታ ምዃንናሲ ሕደ ዓይነት ክዳን ጌርና ኢና ዓቢና። ከምዚ ክፈላልዩና ሰብ ከም ዘይክእሉ። ዋላ እቲ ቁኖ ንቑነኖ ጀብጀብሲ ሓንቲ ምሽ ትቑነን፣ ሓንቲ ክትቁነን ከላ ሽዑ ናይቲ ሓንቲ እንዳረኣየት እታ ትቑነና ዘላ ሰብ ማለት እዩ። ልክዕ ከምኣ ዝቑነና። ንምንታይ ከይንፈላለ ምእንትን። ሕጂ እንድሕር ኣድያም ካልእ ዓይነት ተቖኒና፣ እንድሕር ኣነ ካልእ ተቖኒነ፣ ኣነ ብጣዕሚ እየ ዝቐንእ። ከምኡ ምሻላ ትቀናና፣ ኣነ ናተይ ከም ናታ ዘይገበርክለይ ሰብ ክፈልየና እዩ። ኣነ ከም ናታ ደልየ ቀንየ ፍትሒ እየ ፍትሕ ቁነን ከም ናታ ሽዑ ማለት እዩ። ሕጂ ማዕረ ክንዱ ማለት እዩ። ዋላ ካብ ጽፍርና ሳዕ ጨጉሪ ርእስናሲ ሕደ ዓይነት ገይሮም ኣዕብዩና። ሕጂ እቲ ከምኡ ምግባሮም ከዓኒ ሕደ ዓይነት ከዓኒ ምሻሎ ስቲል ከዓኒ ኣብ ኩሉ ነገርስ ብሓንሳእ ሕደ ዓይነት ከ ኣለና ማለት እዩ። እወ፣ ዋላ ኣዘራርባና፣ ዋላ ሓሳብና፣ ከም ንኣብነት ሕጂ ናብ ዝኾነ ነገር ንወፅእ ኣለና ምሽ? ሕጂ ኣነስ፣ እዋይ፣ እዚኣ ስረን እዛ ናይ ላዕልን ክገብር እየ ኢለ ሓስብ። ሽዑ ውፅእ ተኢለ ኣድያም ጌራታ ኣላ እታ ክዳን። ልክዕ ኩላ፣ ዋላ ሳእና፣ ዋላ ስሪኣ ጌራታ ኣላ። ሕጂ ኣነ እንድየ ሓሲበያ ትብል። እሞ ገይረያ እንድየ። ሽዑ እንታይ ክንገብር ጀሚርና? ኣድያም፣ እታ ናይ ላዕሊ ከምዚኣ፣ እታ ናይ ታሕቲ ከምዚኣ ሓሲበያ ኣለኹ ከይትገብርያ። ከምኡ ክንብል ጀሚርና። ምሄ እቲ ሓደ ዓይነት ሓሳብ ምህላውሲ ከምኡ ክንብል ጌርና። ዋላ ሕመቕ፣ ዋላ ከምዚ ሕማቕ ኩንሲ እዮም ደተባብዑኻ። ሕጂ ሚርያም እንድሕር ደኣ ብገለ ነገር ካባይ ተተሪፋ፣ ባባ ክትተርፍ ከም ዘይብላ፣ ከምኡ ድማ ኣነ ተተሪፈ፣ ከምኡ ክትተርፍ ከም ዘይብለይ፣ ከምኡ እንዳበለ እዮም ኣዕብዮምና። ብዓቢኡ እቲ ሓደ ክዳን ምግባር፣ ብሓንሳብ ምውዓል፣ ብሓንሳብ ትምህርቲ ምኽያድ። ስምዒተን ፍሽኽተአን ሓደ እዩ። ምንቅስቓሳተን ልብሲ ክዳነን እውን ሓደ። እቲኣ ትኾርዓሉ፣ እቲኣ ትሕጎሰሉ፣ እቲኣ ዘይትቐስነሉ፣ እቲኣ ትርበሸሉ። ኮታ ኣብ ሓሳበን ይሰማምዓ፣ ንቕዱስ ዕላማ ይጎያ። ውጽኢቱ ብሓደ ክርእዮ ይቃለሳ። መን እያ ኣድያም መን እያ ምርያም ኣይፈልጥን እየ። ኣይኮነን ኣነ ዋላ ደያኑ ከማን መን እያ ኣድያም መን ምርያም ዝጋግይሉ እዋንስ ኣሎ ማለት እዩ። ከማንስ ንሰብሲ የንብቦ ነቲ ኣንጻር ጋንተን ምስአን ዘሎ ሓሙሽተ ሰባትሲ የንብቦ እየ። ናይ ንባብ ጸወታስ ኣለወን። ተመክሮስ ብጣዕሚ ኣለዎም፣ ብጣዕሚ ንፉዓት እየን። ካብ ሓደ እንቋቑሖ ዝፍጠሩ መናቱ ሓደ ብምዃኖም ኣብ ዝኾነ ነገር ምድንጋራት ክፈጥሩ ይኽእሉ እዮም። በበይኖም ኣብ ዝኾኑሉ እውን ምንቅስቓሶምን ህርመት ልቦምን ሓደ እዩ። ናይዘን መናቱ ኣሓት እውን ብተመሳሳሊ። ኣብ ማንታ ሕጂ እቲ ንኣድያም ሕጂ ብዘይካ ኣነ ካልእ ሰብ ክሃርማ ኣይፍቅድን እየ። ኣነ ድሌተይ ይገብራ፣ ነብስኻ ከምኡ ዓይነት ሰብ ክሃርማ፣ ዋላ ባባ ዋላ ማማ ክሃርማ ከሎ ግን ምሽ ኣይወሓጠልካን እዩ። ኣቦኣን ኣዲኣን ክሃርማ መሰሎም እዩ፣ ግን እሳ ኣይወሓጠልካን። ሓደ መዓልቲ ንዓይ ኣድያም ጠስሚ ዲዳትኒ፣ እግረይ ጠስሚ ዲዳትኒ ሲ፣ ሕጂ ኣነ ሰንቢደ፣ ሕጂ ጠስሚ ውዑይ ነይሩ፣ ኣሕሚሙኒ ኸዓ፣ ንእሽተይ ነይረ። ከምዚ በኸይ ወጭ፣ ኦይ፣ ገይረ በኸይስ ማማ መጺኣ፣ ንኣድያም ኪድ እሞ ኢላ ንዓይ ቆርተይ ድርዝርዝ ኣቢላ ፈውሲ ገይራ ንዓኣ ክትክት ኣቢላታ ኣብቲ ውሽጢ። ሕጂ ኣነ ቃንዛ ይደግሞ ናታ ብኽያ ስምዒት ናተይ ዘይኮንኩስ ናታ ይበኪ። እሳ ትበኪ በቲ ኣነ ከዓ ትበኪ። ሸው በቃ ግደፍያ ብላ ኣብቲ ኮይና ኣነ። ምሻይ እንዳትኒ በዲላ ትቕጻዕ ኣላ። ግን ኣነ ኣይተዋሕጠለይን። እንደገና ኸዓ ናይ ሳንታ ኣና መምህርና መምህር ሳይሞን ከምዚ ምሽ ንጋገ ወይ ንስሕት ስኮር ሕጂ መጺኡ ሃርመኒ ንዓይ። እንድሕር ኣነ ስሒተያ ኣነ ንዓይ ሃርመኒ፣ ተስሒታታ ንዓ ሃርማ። ከምዚ ወላ ሓንቲ ዘይንብሎ፣ ሓንቲ ምሻ ዘይስማዓካ። ሽዑ ሓደ መዓልቲ፣ ኣነ ተጋገኹስ ንኣድያም ሃሪምዋ። ሽዑ ኣነ ብጣዕሚ ተሰሚዕኒ፣ በቃ፣ እንታይ ኮንካ ኮች ሃሪምካያ? ኣነ እንዴት ተጋገ ንዓይ ትሃርሚ ኢለስ ናይ ብሓቂ ተዛሪበ፣ ናይ ብሓቂ። ሽዑስ፣ ኣሃ፣ እታ ሓንቲ ክትሕርቃ ተይኮንካስ ነታ ሓንቲ ኢኻ ትሃርማ ማለት እዩ። ኢሉ ሽዑ፣ ኣነስ ተጋግኹ ንዓ ሃርማ። ሽዑ እንታይ ገብር ጀሚረ? ኣነ ተሰሚዓትኒ የዕርያ። እሳ ኸምኡ። ሽዑ ሕጂ ደኣ ፈሊጠኪ እንዲ ሕጂ ላሕ ኣቢልናያ እንዲና። ሽዑ ግን እታ ብኮና ምስ ፈለጣ ብኣ ሒዝና ማለት እዩ። ንገለ ካብቲ ኣብ ዝተፈላለየ እዋን ዘጋጠመን ዝተፈላለየ ብሰባት ኮነ ኣብ ናይ ገዛእ ርእሰን ፍጻሜታት ንኸዕልላና ተወኪስናየን ኔርና። ኣብ ሳዋ ከምዚ ብናይ ጸሓይ ድዩ ገለስ ኣብዚ ከም ጻዕዳ ነገር ወጺኒ ንዓይ። ከባብ ነገር ሕጂ ኣኾለይ ሰብ ርእይ ኣቢሉስ ድፈልየካ። እዚኣ ጻዕዳ ኣለዋ፣ ጻዕዳ የብላን። ብኸምኣ ፈልየና ነይሩ ኣባልና። ሶ ሓንቲ መዓልቲ ግን ኣብ ክልተ መዓልቲ ላይ ገለስ ግብ ኢላ ጠፊኣ። ሕጂ ኣድያም ጸውዕያ። ሓንቲ ጸውዒስ ሚርያም ከይዳቶ። ሓንቲ ጸውዒ እንድስ ሚርያም ከይዳቶ። ኣድያም ጸውዕያ። ኣነ ከይደዮ። ኣድያም ጸውዕያ። ኣነ እንዲ ኣድያም ጸውዕያ ኢልኒ። ዋ፣ ሕራይ ኢለኒ ሚርያም ሰዲደሉ። ንዓ ከመይስ ኣድያም ጸውዕያ። ሕጂ ስታ ጻዕዳ እዩ ዝጽበ ዘሎ ኣብዚ። ና ከይዳ እንታይ ክገብራ እሞ? ዋላ ኢቭን ኣብዚ ኣላ ከይብሎስ የላን። ሽዑ ክልቴኽና ነተባሂልና። ክልቴና ከይድናያ። ኣበይ ጌርክያ? ኣበይ ጌርክያ? ኢላ። ክቐጽዓናስ ቁር ተሪፍዎ። ንደነግሮ ነብር ናይ መሲልዎ። እታ ሓንቲ ኸኣኒ፣ እወ፣ ከምዚ ኣጋይሽ መጺኦም ገዛሲ፣ ሕጂ ጣይታ የቕርብ ነይረ ኣነ ነቶም ኣጋይሽ ኢለ። ሕጂ ማማ ደድሕረይ መጺኣስ፣ ኣቲ ኣድያም ነዛ ምርያምሲ ዘይትወስድያ ከምሳኺ ናብቲ ኢንተርኔት ድያ ገለ ኢላትኒ። ሕጂ ኣነ ኻስ እንታይ ናይ ብሓቂ ድያ ገለ ኢለ። ሕጂ ኣነ ሰንቢደ። ማማስ ናይ ብሓቂ ድያ ጋግያትኒ ከምዚ ዘላ ገለ ኢለስ፣ እንታይ ክንመን? ነዛ ምርያምሲ ኢንተርኔት ዘይትወስድያ ምሳኺ። ናበይ ገዛ? ናብ ኢንተርኔት ኢለኪ። መን ዲኺ ንስኺ? ገለ ኢላትኒ ሕጂ። ኣነ ሕጂ ዘክር ምስ ሓተትኩ ናይ ብሓቂ ሰንቢደ ማለት እዩ። እንታይ ትብሊ ኣለኺ ማማ? ገለ ሰብከስ ምርያም ዲኺ ኢላስ ኣኸላ ኣይጠመተትን ምስ ስርኽ ኢላ ወጺኣ።